سلام كبراتن كبرانن تخطاتلتي إريتريان ميديانيتا سمرا سنايكم نمنا أبز حلفة كم تاناي بادمة زف زبولو نعسبون زف كبل يوم تزيبولو دما نبولهم بزبل أب حقاونت مريتنا بادمن عسبن زتكورت حستو قدام يكفالو مغرابنا زذكريو لو مخا كالا يكفالو حزنا لكم قريبنا لنا أبناي لو متحستونا نقوداي بادمة كمون نعسب زدهسس تحستو يخلونا نمكتتالكم بخبرنا عدمكو نزي تحستونا زي لايكن شيرن كتقبروا خمون نزا چانلنا سابسكرايب كتقبروا ناتلابقو ناب تحستونا سقرال لخو سناي مكتتال كبراتن كبرانن تخطاتلتنا أبز حلفة أبادمة كردادون زخدو شمون تمكننات إرترا أبالات ويانة بغاصة كمزرشن ومن سراويت إرترا زوصرو نحنس قمتي كمون دهري سلسته متنا سفحتو ورارات ويانة كيف توي كمزا ناي بريتوريا مريت سعيمو نابوعل الجرس كمزا أتون قداي بادمة ناب كومشن دوب إرتران إثيوبيان كمستم حلالفن كالن زدهسستو أغربنا لكم نيرناينا نعسب جن أيتن كفنيان حجي جن نايكلتيو مالت قداي بادمن عسبن زي تناخفتو حستو كهلو نايو كابتي بس إحنا زنبرنا دحرزا مساقاقريت موزيكا كن كتسولينا كركرات مستقادا شبطتات مسقربن أبشحين شعاتميتن عمتمرت أبشحين شعاتميتن كلتن عمتمرت أبشحين شعاتميتن شمونتن عمتمرت استقاده وعل مجزاتاو دوباتن تتقباري أهقراو حقن أبقمت بمتاو اتفردق وهابن زبل كندن عند ما أكل زخونا نتبي قدنت مخوانوخا كلتياتن هاقرات أبتوعل فريماناليين إزخوين خبك اتزوها وصاني ويبين يقباي زي بحالو ناي موداتان قيادن مخوانخا أبتوعل سفير اللام نزد مان كلتياتن هاقرات مالت إيرتراني إثيوبيان تسمامعنا له بدحرز صعبة سراويت كلتياتن هاقرات كاب كبابي دوب كمزر حقوم قبارن 30 حدن حملة خلتشع عمتمرت عقاب سلام سراويت أنمي بمئتاو نتي نايشحن 50 حدن كيلومتر دوب كلتياتن هاقرات بإقرن بأيرن مكوصصار نبرام زدما تتكبره قون نزي مقام كومشن دوب إيرتران إثيوبيان ممراز ديانو مقراب شبطتاتن سنداتن أبيت فردي مكر خارن وزتزا عمسله نياستات عمتن فرغان قزيه مسرح دان النتيو تخايدوم ديانو كومشن دوب إيرتران إثيوبيان ببزحي حموشتيم نيروم حدا خابزيوم مأكلاي دانيا وي بريزدنت خونن كله بخلتياتن بستمرتو 4 ديانو سترق حيو نسخة سر إليهو لاوتر باكتيوم بريزدنت كومشن دوب إيرتران إثيوبيان كوينو زغلغله سر إليهو لاوتر باكت بدرجة علم حدا كاب فلوت استمهارو طبقاتات كوينو أب أهقراو حقي فلوك إلت كم زتري ينقر اليوم إزي بسمو مسراتي مأكل أهقراو حقي أب يونيفرسيتي كامبريدج زخونة سر لاوتر باكت إنجليزاو كوينو أما بل 89 عمت عدميو أب كلتشن 10 شوعاتن عريفهم اتوم سترفو 4 ديانوغن نفس وكف هاجر ككلته أهقراوان ديانو بمرقواح تغرب كابزوم حموشت ديانو كومشن دوب إيرتران إثيوبيان بوغن إيرترا استمرتو كلتو خوينوم إزوم زسعبو دمايوم
حدا فلوت طبقان ممهر ኣብ ዝተፈላለያ ዩኒቨርሲታትን ኮይኑ ዘገልገለ ኣሜሪካዊ ፕሮፌሰር ዊልያም ማይክል ሬይዝማን ክልተ ፍሉጥ ዳኛን ኣብ ዝተፈላለያ ኣህጉራውያን ትካላት ከም ናይ ሕጊ ክኢላ ከምኡውን ምክትል ፕሬዝደንት ኣህጉራዊ ቤት ፍርዲ ፍትሒ ኮይኑ ዝሰርሐን ናይ ዕድመ በዓል ጸጋ ኣሜሪካዊ ስቴቨን ኤም ሾውበል ክኾኑ ከለዉ ብወገን ኢትዮጵያ ድማ ሓደ ፍሉጥ ኣህጉራዊ ጠበቓ ዲፕሎማሰኛን ሞንጎኛን ኣብ ሚኒስትሪ ጉዳያት ወፃኢ ብሪጣንያ ላዕለዋይ ናይ ሕጊ ኣማኻሪ ዝነበረን ኣብ 2007 ኣብ መበል 86 ዓመቱ ዝዓረፈን እንግሊዛዊ ሰር ኣርቱር ዋትስ ክልተ ፍሉጥ ዳኛ ዋና ኣኽባሪ ሕግን ሚኒስተር ፍትሒ ናይጀርያን ካልእን ብምዃን ዝሰርሐን ናይ ዕድመ በዓል ጸጋ ናይጀርያዊ ፕሪንስ ቦላ ኣደሲምቦ ኣጂቦላ እዮም ኣብቲ ንልዕሊ ዓመትን ፈረቓን ብዘይካዞም ወግዓውያን ዝተረቑሑ ድያኑ ኣብ ክልተ ኣንጻር ዝተሰለፉ ናይ ሕጊ ጠበቓታት ኣማኸርቲ ሕግን ክኢላታት ካርታን ተዛመድቲ ሞያን ተሳቲፎም እውን ነይሮም እዮም ብወገን ኤርትራ ካብ መንግስታዊ ኣካላት ዝተቖፅሩ ናይ ሕጊ ጠበቓታት ክኢላታት ሕግን ካርታን ተዛማዲ ሞያን ዝነበሮም ድማ እዞም ዝስዕቡ እዮም ኣብቲ ንልዕሊ ዓመትን ፈረቓን ብዘይካዞም ወግዓውያን ዝተረቑሑ ድያኑ ኣብ ክልተ ኣንጻር ዝተሰለፉ ናይ ሕጊ ጠበቓታት ኣማኸርቲ ሕግን ክኢላታት ካርታታትን ተዛመድቲ ሞያን ተሳቲፎም ነይሮም እዮም ብወገን ኤርትራ ካብ መንግስታዊ ኣካላትን ዝተቖፅሩን ናይ ሕጊ ጠበቓታት ክኢላታት ሕግን ካርታን ተዛማዲ ሞያን ዝነበሮም ከዓ እዞም ዝስዕቡ እዮም ሓደ ከም ወኪል መንግስቲ ኤርትራ ስውእ ተጋዳላይ ዓልሰይድ ዓብደላ ሚኒስተር ጉዳያት ወፃኢ ኤርትራ ኣብቲ እዋነቲ ዝነበረ ክልተ ፕሮፌሰር ሊ ብሪልማየር ተሓጋጋዚት ወኪል መንግስቲ ኤርትራን ኣማኻሪት ሕጊ ኣብ ቤት ጽሕፈት ፕሬዝደንት ኤርትራ ናይ ሕጊ ፕሮፌሰርን ዝነበረት ሰለስተ ሆዋርድ ኤም ሆልትዝማን ፕሮፌሰር ኣህጉራዊ ሕጊ ኣብ ቤት ትምህርቲ ሕጊ ኣብ ዩኒቨርሲቲ የል ዝነበረ ኣርባዕተ ኣቶ መሐመድ ሱሌማን ኣሕመድ ኣምባሳደር ኤርትራ ኣብ ኔዘርላንድስ ዝነበረ ኣብቲ እዋነቲ ሓሙሽተ ኣቶ ሃብቶም ገብረ ሚካኤል ካብ ሚኒስትሪ ጉዳያት ወፃኢ ኤርትራ ሽዱሽተ ሚስ ሜጋን ሙንዘርት ሕጋዊት ኣማኻሪት ኣብ ቤት ጽሕፈት ፕሬዝደንት ኤርትራ ዝነበረት እቶም ቀንዲ ነበሮም እዚ ማለት ግን ኣብ ጎኖም ኮይኖም ብዙሓት ክኢላታት ናይ ሕጊ ነይሮም እዮም ብፍላይ ከዓ ኣማኸርትን ጠበቓታትን ስለዚ ከም ጉጅለ ኣማኸርትን ጠበቓታትን ናይ ኤርትራን ካልእ ተወሳኺ ሓገዝን ዝገብሩ ዝነበሩ ከዓ ሓደ ሚስተር ኦ ቶማስ ጆንሰን ካብ ኮቪንግተን ኤንድ በርሊን ክልተ ፕሮፌሰር ጄምስ ክራውፎርድ ኤስሲኤፍቢኤ ፕሮፌሰር ኣህጉራዊ ሕጊ ካብ ዩኒቨርሲቲ ካምብሪጅ ከምኡውን ኣማኸርቲ ሚስተር ኤሪክ ብራውን ካብ ኮቪንግተን ኤንድ በርሊን LLP ሚስ ቺያራ ጆርጌቲ ካብ ዩኒቨርሲታ ዲ ቦሎኛ ሚስ ካሪን ኪዘር ካብ ኮቪንግተን ኤንድ በርሊን LLP ሚስ ናታሊ ክሌን ካብ ዲ ቮይስ ኤንድ ፕሊምፕተን LLP ኤርትራዊ ፕሮፌሰር የማነ ምስግና ካብ ዩኒቨርሲቲ ስመራ ሚስ ኤሪን ኬዚ ካብ ዩኒቨርሲቲ የል ሚስ ኣማንዳ ጆንስ ካብ ዩኒቨርሲቲ የል ሚስ ሱማ ናይር ካብ ኮቪንግተን ኤንድ በርሊን LLP ብሓባር ብምዃን ጭብጥታትን ሰነዳትን ብምፍታሽን ምስ ኣህጉራዊ ሕጊ ብምዝማድን ኤርትራ ንኽትዕወት ዓቢ ተራ ዝነበሮምን እዮም ብወገን መንግስቲ ኢትዮጵያ ድማ እዞም ስዕቡ ክኢላታት ሕጊ ጠበቓታትን ምሁራትን ከምኡውን ወከልቲ መንግስቲ ኢትዮጵያን ተሳቲፎም ነበሮም
ከም ወኪል መንግስቲ ኢትዮጵያ ሚኒስተር ጉዳያት ወፃኢ ኢትዮጵያ ዝነበረ ሓደ ካብ መራሕቲ ጭፍራ ነበር ኣብ ኩናት ትግራይ ዝተቐትለን ባድመ በፂሓትንያ ብምባል ህዝቢ ዘሳዕስዕን ስዩም መስፍን ከም ተሓጋጋዚ ወኪል መንግስቲ ኢትዮጵያ ኣምባሳደር ኢትዮጵያ ኣብ ስዊዘርላንድ ኣብቲ እዋን እቲ ዝነበረ ፍስሐ ይመር ዳይሬክተር ሕጋዊ ጉዳያት ኣብ ሚኒስትር ጉዳያት ወፃኢ ኢትዮጵያ ዝነበረ ሰይፈ ስላሴ ለማ ብተወሳኺ ከም ጉጅለ ኣማኸርትን ጠበቃታትን ናይ ኢትዮጵያን ካልእ ተወሳኺ ሓገዝን ዝገብሩ ዝነበሩ ከዓ ሚስተር ኢያን ብራውንሊን ሲቢኢ ኪውሲ ኤፍቢኤ ካብ ዩኒቨርሲቲ ኦክስፎርድ ሚስተር ቢ ዶኖቫን ፒካርድ ቨርነር ሊፕፈርድ ሚስተር ሮድማን አር ባንዲ ሚስተር ሎሬታ ማሊንቶፒ ሚስተር ዳይላን ዲ ኮርስ ሚስተር ስኮት ኤድሞንድስ ካብ ኢንተርናሽናል ማፒንግ አሶሲኤትስ ኮሎምቢያ ሜሪላንድ ሚስተር ሮበርት ሪዙቲ ካብ ኢንተርናሽናል ማፒንግ አሶሲኤትስ ኮሎምቢያ ሜሪላንድ ሚስ ቸርሊ ዱን ሚስተር ቻርልስ ክላይፑል ሚስተር ጃስቲን ኤም ኮውሊ ካብ ቨርነር ሚስተር ግሬግሰን ኤ ቶምስ ካብ ቨርነር ማክፈርሰን ኤንድሃንስ ተባሃሉ ብሓባር ብምዃን ጭብጥታትን ሰነዳትን ብምፍታሽን ምስ ኣህጉራዊ ሕጊ ብምዝማድን ኢትዮጵያ ንኽትዕወት ዝከኣሎም ዝተማጎቱን እዮም ነይሮም ግን እቲ ቀንዲ ኣተኩሮም ክዕወትሉ ዝመደብዎ ባድመን ከባቢኡን ክዕወትሉ ኣይከኣሉን ተረቲዖም በትሪ ሓቅስ ትቐጥን እምበር ኣይትስበርን ስለ ዝኾነ እቲ ኣብ ኔዘርላንድስ ከተማ ሄግ ዝተኻየደ መስርሕ ዳንነት ጉዳይ ዶብ ኤርትራን ኢትዮጵያን ኣብ 12 ታሕሳስ 2000 ዓ.ም ጀሚሩ ኣብ 13 ሚያዝያ 2002 ዓ.ም እዩ ብዘይቅየርን ይግባይ ዘይበሃሉን ውሳኔ ተዛዚሞም በዚ ቀያድን ናይ መወዳእታን ብይን ኤርትራ ሓቅነታ ብጭብጥን ብሰነድን ስለ ዝረጋገፀት ከምቲ ኣብ መኸተ ምክልኻልን ምፍሻልን ወራራት ወያነ ዝተዓወተቶ ኣብ ሄግ ኔዘርላንድስ ድማ ኣብ ሞጎተ ስዒራ ኤርትራ ሃገርና ነታ ብቐደም እውን ናታ ዝነበረት ንባድመን ከባብያን ሓንሳብን ንሓዋሩን ብሕግን ብኻርታን ናታ ገበረታ ነዚ ዝተዋሃበ ናይ መወዳእታን ቀያድን ብይን ጭፍራ ወያነ ኣቐዲሙ ፈሪሙሉ ኸብቅዕ ውሳነ ምስ ተዋሃበ ግን ክቕበሎ ስለ ዝሓንገደን ንኸይትግበር ስለ ዝዓንቀፀን ሓሙሽቲኦም ደያኑ ኮሚሽን ዶብ ኤርትራን ኢትዮጵያን ነቲ ውሳኔ ክትግበር ከም ዘለዎ እኳ እንተፃዓሩ ኣብ መወዳእታ ታሪኽ ንዘንተ ዕለት ዘዘክሮም ዕማምዮም ዛዚሞም ሓሊፎም ንሱ ከዓ እቲ ውሳኔ ፍጹም ዘይቅየር ቀያድን ናይ መወዳእታን ምዃኑ ብምንጻር ነቲ ዝሕንግዝ ዝነበረ ጭፍራ ወያነ ፍቓቕ ዘይከፍት ብምግባር ኣብ 30 ሕዳር 2007 ዓ.ም እቲ ውሳኔ ኣብ ካርታ ብምምልካት ንውድብ ሕብራት ሃገራት ኣሃዱ ካርቶግራፊ ዝምልከተን ሃገራትን ካልኦትን ወግዓዊ ናይ ፍርዶም ካርታ ብምርካብ እቲ ኮሚሽን ዶብ ብወግዒ ስርሑ ከም ዝዛዘመ ሓሙሽቲኦም ደያኑ ኮሚሽን ዶብ ኤርትራን ኢትዮጵያን ድማ ብኽታሞም ኣፍለጦም እቲ ናይ ሰሓቦ ጉተቶ ናይ ወያነ ፀወታ ኸ መኸተምታ ተገብረሎም ነባር ምስጋናን ክብርን ነቶም ንኹሉ ሓጎፅጎፅን ፀቕጥን ሰበስልጣን ሃገራት ምዕራብን ተፃዊሮም ሓቀኛን ታሪኽ ዝዝክሮን ውሳኔ ወይ ፍርዲ ዝሃቡ ደያኑ ኮሚሽን ዶብ ኤርትራን ኢትዮጵያን ይኹን ካብቶም ሓሙሽተ ደያኑ እቶም ክልተ ብኤርትራ ዝተረቕሑ ኣሜሪካውያን ክኢላታት ሕጊ ክኾኑ እንከለዉ ከም ማእከላይ ዳኛ ወይ ፕሬዚደንት ናይቶም ደያኑ ብክልቲኡ ወገን ዝተረቕሑ ድማ እንግሊዛዊ ነይሮም እቶም ክልተ ሓደ ናይጄርያውን ሓደ እንግሊዛውን ድማ ብኢትዮጵያ ዝተረቑሖም ነይሮም ብዙሓት ካብቶም ብክልቲኡ ወገን ዘቐረቡ ኣማኸርቲ ሕግን ካርታን ከዓ ኤርትራን ኢትዮጵያን ዝቖፀሮኦም ናይ ሕግን ካርታን ክኢላታት ወፃእተኛታት ነበሩ 75 ዓመታ እትደፍን ዘላን ቀንዲ ጠበቃ ኤርትራ ዝነበረትን ኣሜሪካዊት ፕሮፌሰር ሊ ብሪልማየር ከምኡውን ኣብ 2013 ዝዓረፈ ኣሜሪካዊ ፕሮፌሰር ሕጊ ሆዋርድ ኤም ሆልትዝማን እቶም
ኤርትራውያን ወትሩ እንዝክሮም ቀንዲ ጠበቃታትና ዝነበሩ ኣሜሪካውያን እዮም። ብሓፂሩ ኤርትራ ብቕዓቶም ርያ ዝረቑሓቶምን ዝቖፀረቶምን ክልተ ደያኑን ክልተ ጠበቃታትን ኣሜሪካውያን እዮም ነይሮም። ካብዚ እንርድኦ እንተሎ ዋላ እኳ ሰበስልጣን መንግስታት ኣሜሪካ ኣንጻር ኤርትራ እንተኾኑ ብዙሓት ኣሜሪካውያን ሰብ ሞያ ከዓ ንሞይኦም ብምኽባር እንስለ ሓቂ ዝደኽሙን ዝማጎቱን ቁንዓት ኣሜሪካውያን ከም ዘለዉ ምፍላጥ ኣገዳሲ እዮም። እቲ ሓደ ክንፅረልና ዘለዎ መንግስትን ህዝብን ኣሜሪካ በበይኑ ምዃን እዮም። መንግስቲ ዶናልድ ትራምፕ እውን ኣይፍለጥን ካብቶም ናይ ዲሞክራት ዝሓሸ ኣረኣእያ ብኤርትራ ክህልዎ ይኽእል ይኸውን ወይ እውን ነቲ ዝጸንሐ ፖሊሲ ከም ዘሎ ዝርዕም ክኸውን ይኽእል እዮም ምስ ግዜ ዝረአዩ። እንተዝበዝሑ ቁንዓት ኣሜሪካውያን ግን ኣብ ጎኒ ፍትሒ ስለ ዝኾኑ ኩሉ ግዜ ምስ ኤርትራ እዮም። በቲ ኮይኑ በቲ እቲ ብሰንኪ ዕንደራን ስስዕን ኣማኢታ ሸሓት ተጋሩ ዝህለቐ ብሰበብ ዶብ ቅድሚ ርብዕ ዘመን ዝተወልዐ ኹናት ቀያድን ናይ መወዳእታን ብይኑ ኣብ 13 ሚያዝያ 2002 ካብ ዝውሃብ ልዕሊ 2 ዓመታት ኮይኑሎም ባድመን ከባቢያንካ 0-0 ኣብ ኢድ ዋናታት ኣትያ ባድመና ኣብዛ ኢድና ቀደም እውን ተባሂላ እንድያ ፍርያት ሕርሻን ካልኣንካ ከም ናይ ቀደማ ንህዝቢ ኤርትራ ተዕንግላላ ጉዳይ ባድመ ቀደም ኣብቂዕ እዩ። ሕጂ ድማ ንፖለቲካዊ ሃልኪ ተባሂሉ ካብ ሃፀይ ሃይለ ስላሴ ናይ ኢትዮጵያ ትሒዙ ዝጭፈረሉ ዝነበረ መሬትናን ወደብናን ዓሰብ ዳግማይ ከም ቃል ትንፍስ ኢሎም ዝየድ ምፅሉ እዋን ይመጽእ ኣሎም። ታሪኽ 3000 ዓመታት ዶ ኤርትራ ኣካል ኢትዮጵያ ዶ እናተባህለ ማዓጽ ውጽዋያት ብፖለቲከኛታትን ምሁራትን ኢትዮጵያ ማዓት ተጻሒፉን ይጽሓፍን ኣሎም። እዚ ግን ንሓቂ ዝሽፍን ክኸውን ኣይክእልን። ብዙሓት ንጹሃት ኢትዮጵያውያን ከዓ እቲ ጉዳይ እናነጸረሎምን መራሕቲ ኢትዮጵያ ንዓሰብ ይኹን ቀይሕ ባሕርና ዘይናቶም ምዃኑ ካብ ዝሓለፈ ዓመት ክንጸረሎም ጀሚሩሎም። ኣብ ሶማሊላንድ ብምኻድ ደቂ ሶማሊላንድ ኣሕዋትናዮም ቀደም እውን ምስ ኢትዮጵያ ሶማሊላንድ ርክብ ነይርዎም እዮም። ዘይመግዛእትዩ ካባና ፈሊዎም ኣብ ምባል ተበፂሑ ምንባሩ ናይ ዓመት ዘይመልእ ተዘክሮ እዩ። ካብዚ ብምብጋስ ከዓ ብዙሓት ንጹሃት ኢትዮጵያውያን መራሕቶም ንባሕርን ኣፍ ደገ ባሕርን ከም መዋገን ንህዝቢ ከም መረሳሰንን ጉዳያት ንምጥምዛዝ ዘምጽእዎ ናይ ሓሶት ዛንታታት ምዃኖም ክበርሃሎም ጀሚሩሎም። ንኢትዮጵያውያን በርሃሎም ኣይበርሃሎም ግን ዓሰብ ይኹን ባድመ ባጽዕቲ ኹን መላእ ኤርትራ ናይ ኤርትራውያን እምበር ናይ ማንም ዝፈከረ ኮይኑ ኣይፈልጥን ኣይከውንን ድማ። እቲ ቀደም እውን ብረት ስለ ዘይሓዝና እምበር ብረት ከመይ ጌርካ ከም ትሰርሓሉ ዕሪና ምስ ፈለጥናዮን ምስ መለኽናዮን ግን መሬትናን ባሕርናን ንዝወርር ጥራሕ ዘይኮነስ ብሕማቕ ንዝጥምት እውን ነናሕሴሉ ኣይኮንናን። ንዓሰብን ኣፍ ደገ ባሕርናን ከምቲ ናይ ባድመ ከም ጡባዲኦም እንተዘይቀቢጾማ ኸዓ ኣብኣ ትደዮም። በቲ ኮይኑ በቲ ግን ጉዳይ ዓሰብ እውን ከም ጉዳይ ባድመ ከም መሸቀጢ ሽጣራ ናይ መራሕቲ ኢትዮጵያ የብቅዕ እዩ ዘሎ። የብቅዕ ጥራሕ ዘይኮነስ እቶም በሃልቲ እውን የብቅዑ ስለ ዘለውስ ደጊም ቅሰን ኤርትራዊ ዝበሃል ዘሎ። ዘለኣለማዊ ዝኽሪ ንሰማዕታት ኤርትራ ሓበንን ክብርን ድማ ነቲ ዘይክማህ ሰራዊት ሓይልታት ምክልኻል ኤርትራን ህዝቢ ኤርትራን ምስ መሪሕነቱን ይኹን። ጎን ጎን እዚ ኸኣ ዘይርሳዕ ምስጋና ነቶም ቁኑዕ ፍርዲ ዝሃቡ 5 ደያኑ ኮሚሽን ዶብ ኤርትራን ኢትዮጵያን ይኹን። ኣኸለ ዓወትና ሓፋሽ ክቡራትን ክቡራንን ተኸታተልትና እዚ ትሕዝቶና ብብዙሓት ሰባት ከም ርእይቶ ጽቡቕ ከም ዘሎን
ንብዙሓት ድማ ይምህር ከም ዘሎን ብቴሌፎንን ኣብ መውሃብ ርእቶን ይሕብሩና ስለ ዘለው ከምኡ እንተኮይኑ ከዓ ናብ ካልኦት ኤርትራውያንን ፈተውቲ ኤርትራን ምእንቲ ክባጻሕ ብወገንኩም ነዚ መደብ ክትርእይዎን ከለኹም ላይክን ሼርን ክትገብርዎ ክሳብ ሕጂ ነዛ ቻነልና ቻነል ኤርትራን ሚድያ ኔት ኣስመራ ሳብስክራይብ ዘይገበርኩም ዘለኹም ከዓ ሳብስክራይብ ክትገብርዋ ብምባል ደጊምና ብትሕትና ንሓተኩም ናይ ሎሚ ሓፈሻዊ ትሕዝቶና ኣብዚ ዛዚምና ኣለና ሰላም ወሰናይ ዓወትና ሓፋሽ